ሰላም እግዚአብሔር ምሳኹም ይኹን ተኸታተልቲ መንፈሳዊ መደብ ንትመሃር ኩልነ ለሙን ሓንቲ ሓጻር መንፈሳዊ ታሪኽ ከነቕርበልኩም ኢና ከም ፍቓድ እግዚአብሔር ሓቢርና ንከታተል። ካብ ውድቀት ምትንሳእ እትብል መንፈሳዊ ታሪኽ ኣብ ገዳሚ ኣስቄጢስ ሓንቲ ኣቅለስያ ትበሃል ኣገልጋሊት ነበረት። ኣብ ኣገልግሎታ ድማ ብጣዕሚ ትግህቲ ነበረት። እቶም ኣገልገልቲ ናይቲ ገዳም እውን በቲ መንፈሳዊ ተኣዛዝነታ ብጣዕሚ የኽብርዋ ነበሩ። ካብ ዕለታት ሓደ መዓልቲ ሰይጣን ንደቂ ሰባት ካብ ምፍታን ዘየዕርፍ ብፈተነ ናይ ሰይጣን ብግብሪ ዝሙት ወደቐት። ካብቲ ገዳም ወፅያ ድማ በይና ኣብ ካልእ ቦታ ክትቅመጥ ጀመረት። እቶም መንፈሳውያን ኣሕዋታን ነዚ ምስ ሰምዑ ብጣዕሚ ሓዘኑን ገሃዩን። ሓደ ኣቦኦም ኣቡነ ዮሃንስ ዝበሃል ነዚ ናይ ሓፍቶም ነገር ናይ ኣቅለስያ ነገርዎ። መዒሉ መኺሩ ናብ ቤታ ክመልሳ ድማ ተላበውዎ። ኣቡነ ዮሃንስ ድማ በሉ ብጸሎት ሓጉዝኒ ኢሉ ጸሎቱ ገይሩ ናብ ኣቅለስያ ተበገሰ። ናብ ቤታ ምስ ከደ ካብቶም ብዝሙት ናብ ገዛ ዝመፁ መሲልዋ እቶ በሎቶ። ኣቡነ ዮሃንስ ግን ቅድሚ ምእታዎም ካብ መዝሙረ ዳዊት ምዕራፍ 23 ፍቕዲ 4 እመኒ ሆርኩ ማእከለ ጽላለተ ሞት ይፈርሆ ለኩ እስመ አንተ ምስሌየ እናበለ ኣተወ። እዚ ድማ እንታይ ማለት እዩ? እንሆ ብድነድነ ሞት እኳ እንተኸድኩ እግዚአብሔር ምሳይ እሞ ኣይፈርሕን እየ ኢሎም ናብቲ ገዛ ኣተው። ንምንታይ ናብ ቤታ ምስ ኣተው ንምንታይ ካብ ቅድስና ናብ ርክሰት ተመሊስኪ ንፈጣሪኺ ኣጉሂኺ ምስ በልዋ ፈጺማ ሰንበደት። በዚ ኣቅለስያ ልቦንኣ ከም ዝተሰብረ ርእዮም ኣቡነ ዮሃንስ ብውሽጦም ብጣዕሚ ሓዘኑ። እንታይ ኮንካ ሓዚንካ ምስ በለቶም ኣቡነ ዮሃንስ ኣጋንንቲ ከም ንህቢ ክዓስሉ ክርእየ በላ። ምኽንያቱ ቅዱሳን ኣቦታት በቲ ኣምላኽ ዝሃቦም ጸጋ ኩሉ ስለ ድኽመትና ክረኣዮም ስለ ዝኽእል ኣብ ልዕሊኣ ዝነበረ ሕማቕ መንፈስ ምስ ተረኣዮም ደንገጹናን ሓዘኑላን። ኣቅለስያ ንኣቡነ ዮሃንስ እሞ እንተተነሳሕኹ ይቕበለኒ ዶ በለቶም። ኣቡነ ዮሃንስ ዛጓለይ ኣብ ወንጀለ ማቴዎስ ምዕራፍ 11 ፍቕዲ 28 ኣንቱም ኩልኹም እትጽዕሩን ጸር ዝኸበደኩምን ናባይ ንዑ ኣነኻ ከዕርፈኩም እየ እዩ ዝብል እሞ እንተ ተነሲኺ እግዚአብሔር ክቕበለኪ በልዋ። በዚ ድማ ኣቅለስያ ተስፋ ብምግባር ኣምላኽ ይቕረ ከም ዝገብረላ ኣሚና ኩሉ ገዲፋ ደድሕሪኦም ሰዓበቶም። ኣብቲ ጥቓ ገዳም ምስ በጽሐት ኣብዚ ጽንሕኒ ኢሎማ ንገዳሞም ኣተዉ። ጸሎቶም ገይሮም ምስ ኣቡነ ዮሃንስ ጸሎቶም ገይሮም ምስ ተመልሱ እግዚአብሔር ንኣቅለስያ ንስሓኣ ተቐቢሉ ኣብ ልዕሊኣ
ዓምደ ብርሃን ተተኺሉ ካብ ሰማይ መላእኽቲ ክመላለሱ ረአዩ። በዚ ድማ እቶም ኣቦ ብጣዕሚ ተደነቑ። እግዚአብሔር ብልክዕ ጸሎታ ከም ዝሰምዐን ይቕረ ከም ዝበለላን ድማ አረጋገጹ። ክቡራት ተኸታተልቲ መንፈሳዊ መደብ ንትመሃር ኩልነ ካብዚ ናይ ኣቅሌስያ እንታይ ንመሃር? እንተኢልና ብዙሓት ተስፋ ቆሪጾም ካብ ቤቱ ርሒቖም ዘለዉ ኣሕዋትና ብጸሎት ክንዝክሮም ከም ዝግባአና። ምኽንያቱ እቶም መነኮሳት ኣቦታት ኣቅሌስያ ብዝሙት ምስ ወደቐት ብጸሎት ኣብ ገዳም ኮይኖም ይዝክርዋ ነበሩ። ነቲ ዝተጋገየቶ ድማ ንኣቡነ ዮሃንስ ነጊሮም ናብ ንቡር ሕይወታ ንኽትምለስ ድማ ጽዒሮም እግዚአብሔር ኣምላኽ ድማ ጸሎቶም ሰምዖም። ሎሚ ንሕናውን ክቡራት ህዝበ ክቡራት ሕዋት ብዙሓት ብፈተና ካብ ቤቱ ዝረሓቑ ብጸሎት ክንዝክሮም ከም ዝግባአና ሓደ ካብቲ መንፈሳዊ ታሪኽ እንመሃሮ እዩ። እቲ ካልኣይ ድማ እቶም ብብዙሕ ፈተና ካብ ቤቱ ዝረሓቕና ተስፋ ብዘይ ምቑራጽ ከምቲ እግዚአብሔር ዝበሎ ኣብ ትንቢተ ሕዝቅኤል ምዕራፍ 18 ፍቕዲ 32 ኣነ ሓደ እኳ ክጠፍእ ወይ ክመውት ኣይፈትን እሞ ኃጢአት ምግባር ሕደጉ ብህይወት ንበሩ ዝብል ቅዱስ ቃል ተማሂርና ተስፋ ብዘይ ምቑራጽ ካብ ዝወደቕናሉ ክንትንስእ ንእግዚአብሔር ኣምላኽና ክንልምኖ ይግባአና። እግዚአብሔር ዝወደቐ ከም ዘተንስእ ንዓናውን ካብቲ ዝወደቕናሉ ክንትንስእን ካብዚ ክንመሃርን እግዚአብሔር ኣምላኽና ብጸሎቱ ብምሕረቱ ይደግፈና። ሰላም እግዚአብሔር ኣምላኽና ምስ ኩላትና ይኹን። አሜን።